ሃይ ሽኮሪናታት፣ ከመይ ቀኒኽን? ኩሉ ሰላም ድዩ? ሎማዓንቲ ከዓ ሓዳሽ ሜካፕ ሉክ ሒዘልክን መፅእ ኣለኹ። ነዚኣ ጌርና ንጅምራ ከዓ ፋውንዴሽን ብናርስ ፋውንዴሽን፣ ኦል ሉሚኖስ ናርስ ትበሃል ፋውንዴሽን፣ ኣነ ሼድ ሞካ። ንብምሉኡ ገጽና ብቢዩቲ ብለንደር ጌርና ብለንድ እናገበርና ንገብረሉ ማለት እዩ። ሕጂ ኸዓ ናብ ኮንሲለር ባይ ኤልኤ ገርል ኮንሲለር ኢን ሼድ ከዓ ፋውን። ኮንሲለር ንጥቀም ኣብ ትሕቲ ዓይንና ቁርብተይ ናይ ድቃስ ምስኣን ወይ ከዓ ብተፈጥራዊ ጽልም ዝበለ ነገር እንተኾይኑ ኣብርህ ከነብሎ ካብ ኖርማል ሕብርና ሓንቲ ሼድ ላይተር ዝኾነት ንጥቀም ኮንሲለር ማለት እዩ። ኣነ ሎማዓንቲ ብዙሕ ገጸይ ብዙሕ ክሬም ክገብረሉ ወይ ከዓ ብዙሕ ብርህ ዝበለ ክኸውን ኣይደለኹን፣ ናቹራል ዓይነት ገጽ ክገብረሉ እየ ዘለኹ ማለት እዩ። ስሞለር ቢዩቲ ብለንደር ገይረ ከዓ ነቲ ኮንሲለር ብለንድ ገብሮ ኣለኹ ማለት እዩ። ያ፣ ብለንድ ብዙሕ ክንገብር ኣለና፣ ምክንያቱ ግዜ ከይሃብና ወይ ከዓ እንድሕር ብዙሕ ጌርና ብለንድ ዘይገበርናዮ ጽቡቕ ዘይተወሃሃደ ገጽ ይመስል ማለት እዩ። ዳትስ ዋይ ብለንድ ጽቡቕ ጌርና ክንገብሮ ኣለና። ያ፣ ኣደር ኣይ ብለንድ። ሕጂ ኸዓ ነቲ ዝገበርናዮ ኮንሲለር ፋውንዴሽን ብሎሪያል መርሲየር ትራንስሉስ ፓውደር ጌርና ሰት ክንገብሮ ኢና ማለት እዩ። ኩሉ ግዜ ክሬም ዝኾኑ ፕሮዳክትስ ምስ ተጠቀምና ከም በዓል ፋውንዴሽን፣ ኮንሲለር ናይ ግድን ፓውደር ጌርና ሰት ክንገብሮ ክንክእል ኣለና ማለት እዩ። ምክንያቱ ኣብ ገጽና ሰት ኮይኑ ንነዊሕ ሰዓታት ብዙሕ ከይተበላሸወ ምእንታን ክውዕል ማለት እዩ። ድበዝሐ ኣብቲ ኮንሲለር ድገበርኩሉ ፓርት ኣብ ትሕቲ ናይ ዓይነይ ኣብ ግንባረይ ክገብር ጸኒሐ። ሕጂ ናብ ኣነስታዝያ ባቨርሊ ሂልስ ሞደርን ሬኔሳንስ ፓለት፣ ኮለር ናታ ኸዓ ሬልጋር ትብል ካብ ኣነስታዝያ ባቨርሊ ሂልስ ሞደርን ሬኔሳንስ ፓለት ሕብሪ ወሲድና ኣብ ከበሮ ዓይንና ንለኽዮ ማለት እዩ። ያ፣ ኣብ ሕብሪ ዓይንና ኸዓ ናይ ግድን ቀስ ጌርና ብለንድ ክንገብሮ ክንክእል ኣለና፣ ምክንያቱ ከምዚ እቲ ሼድ ጽቡቕ ገይሩ ክወሃሃድ ምእንታን ምስ ኣብቲ ኣሊድ ናትና ማለት እዩ። ድሕር ደይኮነ ሓደ ሕብሪ ኣብ ሓደ ተኣኪቡ ብዙሕ ጽቡቕ ነገር ኣይህበናን እዩ። ዳትስ ዋይ ብለንድ ጽቡቕ ጌርና ክንገብሮ ኣለና ማለት እዩ። And ሕጂ ኸዓ ሼድ ካብ the same palette ኮይኑ ሼድ፣ ተረይ ተጋጌ ሬድ ኦክሬ ሼድ ወሲድና ኣብቲ ኣንጎሎ ናይ ከበሮ ዓይንና ንለኽዮ ማለት እዩ። ኣነ ብጣዕሚ ፋስት ስለ ዝገበርክዎ ነዚ ቪድዮ እምበር ብዙሕ ግዜ እዩ ዝወስደልካ ብለንድ ክትገብር። ጽቡቕ ጌርክን ብለንድ ግበሮ እያ። ኦኬ፣ ኣብ መንጎ ሻሂ ክሰቲ። ሕጂ ናብ ፌንቲ ቢዩቲ ትሮፊ ዋይፍ ሃይላይተር፣ ብጣዕሚ ዝፈትዎ ሃይላይተር እያ እዚኣ ማለት እዩ። ሃይላይተር እያ፣ ግን ኣነ ኣብ ኣይሊድ ናተይ ከም ኣይሻዶው ጥቀመላ እየ፣ ከም ሃይላይተር ጥቀመላ እየ። ዳርጋ ከም ኩሉ እየ ዝጥቀመላ ማለት እዩ። ያ ኣብ ከበሮ ዓይንና ኣብቲ ዝተረፈ ዝነበረ ጻዕዳ ቁርብተይ ናብ ልዕል ዝበለ ፓርት ንለኽዮ ማለት እዩ። ብራሽ ኣይተጠቀምኩን ኣብዚ፣ ብኢደይ ተጠቂመ። ብኢድክን ክትጥቀማ ተደሊኽን ክትጥቀማ ትኽእላ ኢኽን፣ ብብራሽ ክትጥቀማ ተደሊኽን ከዓ ብብራሽ ክትጥቀማ ትኽእላ ኢኽን፣ ጸገም የብሉን ማለት እዩ። ኣነ ብብራሽ ተጠቀምኩ፣ ብኢደይ ተጠቀምኩ፣ ሶሪ፣ ብኢደይ ድሕር ተጠቂመ፣ ብዙሕ ፕሮዳክት ብኢደይ የልዕል። እንድሕር ብብራሽ ግን ዝበዝሐ እቲ ፕሮዳክት ኣብቲ ብራሽ ስለ ዝተርፍ ከምኡ እየ ብኢደይ ተጠቂመ። ያ፣ ሕጂ ምእንታን እቲ ብጫ ኣይሻዶው ከየብል ካብታ ሪልጋር መመሊስና ወሲድና እቲ ዝተረፈ ብለንድ ኣውት ጌርና ንገብሮ ማለት እዩ። ኣብ ታሕቲ ናይ ዋተር ላይን ናይ ዓይንና ከዓ ከምኡ ንገብረሉ ማለት እዩ። ኦኬ፣ ካልእ ሼድ ካብታ ፓለት ወሲድና ፕሪማቬራ ትበሃል ሼድ ወሲድና ከዓ ኣብ ትሕቲ ናይ ጨጉሪ ዓይንና ሃይላይት ንገብረሉ ማለት እዩ። ኣብ ኩርናዕ ናይ ዓይንና ከዓ። ኦኬ፣ ተመሊስና ናብ ሬድ ኦክሬ። ሬድ ኦክሬ ከዓ ኣብ ትሕቲ ዋተር ላይን ናትና ንገብረሉ ማለት እዩ። ሕጂ ኣብ ግንባርና ብማክ ሚነራላይዝ ስኪን ፊኒሽ ፓውደር ጌርና ኣብ ግንባርና፣ ጫፍ ጫፍ ናይ ግንባርና፣ ኮንቱር ስለ ዘይገብር ኣነ ኣብኡ ከለና ኣብ ቺክ ቦንስ ናትና፣ ኣብ መንከስና፣ ኣብ ትሕቲ ምዕጉርትና ከባቢ በቲኣ ማክ ፓውደር ጌርና ቁርብተይ ንገብረሉ ማለት እዩ። ከም ኮንቱር ማለት እዩ። ኣነ ግን ኮንቱር ስለ ዘይተጠቀምኩ እዚኣ ፓውደር ጥራሕ፣ ምክንያቱ ብጣዕሚ ቦልድ ዝኾነ ናይ ዓይነይ ብጣዕሚ ብዙሕ ስለ ዝገበርኩሉ ኣብ ገጸይ ብዙሕ ክገብረሉ ይደለኹን ማለት እዩ። ያ፣ በቲ ዝተረፈ ብራሽ ጌርና እቲ ካልእ ከዓ ቁርብተይ ነመሳስሎ። ምክንያቱ ብጣዕሚ ጻዕዳ ክንከውን የብልናን። ካብቲ ሓቀኛ ዝኾነ ገጽና ወይ ከዓ ሕብሪ ናትና ብጣዕሚ ክንርሕቕ ስለ ዘይብልና ማለት እዩ። ኦኬ፣ እዚኣ ብላሽ ሽማ ኣይዝክራን እየ፣ ነዊሕ ግዜ ስለ ዝገበርኩ ካብ ዝገዝኣ ቤካ ትብል ብራንድ እያ፣ ግን ሽማ ኣይዝክራን እየ። ግን ዝኾነ ዓይነት ብላሽ ክትጥቀማ ትኽእላ ኢኽን። ካብቲኣ ብላሽ ወሲድና ኣብ ቺክ ቦንስ ናትና ንገብር ማለት እዩ። ናው ማስካራ፣ ማስካራ ብሎሪያል፣ ኣይ ቲንክ ሎሪያል ቴሌስኮፒክ ትበሃል ማስካራ እየ ዝጥቀም ዘለኹ። ማስካራ ጌርና ንጨጉሪ ዓይንና፣ ኣይላሽስ ማለት እዩ ንገብረሉ ማስካራ። ኦኬ፣ ብራውን ዝኾነት ካብ ማክ ሊፕ ላይነር ንጥቀም ማለት እዩ። ሽማ ሜቢ ኣብኡ ክጽሕፈልክን እየ፣ ሕጂ ስለ ዘይዘከርክዋ ማለት እዩ። ከንፈርና ላይን ንገብሮ፣ ጫፍ ጫፍ ናይ ከንፈርና። ስቱና ናብ ፌንቲ ቢዩቲ ሊፕስቲክ ጌርና ከዓ ኣብቲ ማእኸል ማእኸል ናይ ከንፈርና ንገብረሉ ማለት እዩ። ያ፣ ብራሽ ኣይተጠቀምኩን ሕጂ ከማን ብኢደይ ገይረ ቁርብተይ ኣመሳሲለዮ። ብራሽ እንድሕር ትመርጻ ኮይንክን ብራሽ ጌርክን ክትጥቀማ ትኽእላ ኢኽን። እንድሕር ኢድክን ትመርጻ ኮይንክን ከዓ ብኢድክን ጌርክን ክትጥቀማ ኢኽን ማለት እዩ። And መወዳእታ ገጽና ናይ ግድን ሴቲንግ ስፕሬይ ጌርና ሴት ክንገብሮ ክንክእል ኣለና። NYX ማት ፊኒሽ ሴቲንግ ስፕሬይ ጌርና ሴት ንገብሮ ማለት እዩ። ያ፣ ናይ ሎማዓንቲ ሉክ እዚኣ ትመስል ሽኮሪናታት። እንድሕር ፈቲኽና ላይክ፣ ኮመንት፣ ሼር ምግባር ኣይትረስዓ ኢኽን። ካልኣይ ከዓ ሳብስክራይብ ግበራለ ኢኽን። ካሊእ ግዜ ብካሊእ ቪድዮ ክሳብ ንራኸብ። ባይ። Thank you.